ኢልካ ሒዝካዮ። ካብ ፍቕሪ ተሓቢእካ ክኢልካዮ። ዱር ልበይ መዓስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ እናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮንካ። ሽፍታ ልበይ፣ ሽፍታ ልበይ። ባእ፣ ባእ፣ ኣታ ሰናይ ሓወይ ትሓዘለይ ትርጉም ይተራእየኒ። ብቐዳማይ ብሰንኪ ናፋዕፋዕ ኢሉስ ሕጂ ኸኣ ንምንታይ እሞ ኣነ ክመጽእ? ብሰንኪ ዝኾነ ኣይኮነን ሙድ ዘይብሉ መደብ ኣሕሊፍና። ሄርሜላ፣ እንታይ ኮንኪ? ዋላ ሓንቲ ኣይኮንኩን ዳኒ። እንታይ ኮንኪ? ደሓን፣ ጽባሕ ደውለለይ ክነግረካ እየ ዋላ ደሓን። እንታይ ደኣ ኮንኪ? እንታይ ፈሊጠ? ግን ናተይ ናትካን ናይ ብቐዳማይ ፈሊጣ ኣላ። እንታይ ይዛረብ ኣሎ? ተኣሩን እምበረይ። ንሱ ደኣ እንታይ ገይርኪ? ማራ በቃ ድራማ ሰርሕ ነይሩ። ደስ ዘይብለካ በቃ። መደበይ ፋሕፋሕ ኣቢላትለይስ ክረኽባ ኸኣ። እዋ፣ ንያት፣ ዋላ ሓንቲ ንኹከ። ዝኾነ ትኹን ኣይግድሰኒ። ሰብ ዶ ብዘይድልዩ ዝተዓርቀ ኢኻ? እንታይ ኮይኑ ግን ድላይኪ ዘይኮነ? ስለምንታይ ኢኺ ምሳይ ክትነብሪ ደሊኺ? ንዓይ ድያ ትሓቶ ኣሮ? ኣርሴማ መሓዛይ ከ ስቕ ኢላ እንዳተጠብሰት ስቕ ኢለ ክርኢ ድየ ክነድር? ኣጋጣሚ እዩ ተፈጢሩ። ኣሮን ከኣ ኣዝዩ እዩ ዘፍቅራ። እሞ ንዓኣ ስለ ዘፍቅራስ ንዓኺ ስዒምኪ ማለት ድዩ? ስቕ ኢሉ ዶ ምኾነ ንስኻ? ኣሮን፣ ኣብ ገሊኡስ ከኣ ክትሓግዘኒ? ተእምኖ ጥራሕ እዩ ዘለካ። ተዘይኮይኑ ኩላህና ኢና ኣብ ሓደጋ ክንኣቱ። ኣይ፣ ኣይ፣ እዚ ደኣ እንታይ ዓቢ ነገር ኮይኑ ኢኻ ምስ ወረገ ክትሓስብ ፈሪሕካ ጸኒሕካ? እንድዒ፣ ዋላ እውን ንዓኻ ክነግረካ ኣለኒ ድዩ የብለይን ኢለ ገርመካ ምስ ነብሰይ ክበኣስ እየ ቀንየ። እንታይ እስኪ ሄሪ? ኣቲ ሕጂ ኸ እንታይ ክትብል ደልዮ? ክሳብ ሎም ደይነገርኩኺ ቄር ትብለኒ ጉዳይ ኣሎ። እንታይ እዩ? ቅድሚ ኣሮን ዝነበረ ኣፍቃሪየይ ኢለ ምሽ ኣለኪ? እሞ ንሱ? መን እዩ ሽሙ ድየ ድብለኪ ነይረ? ሰናይ። መን ድዩ ሞሱ? ኣይተረድኣንን እንዲ ወላ ጽቡቕ ኣለኹ። ሰናይ ኣፍቃሪኣ ንያት ንዓ ኣፍቃሪኺ ነይሩ። እንታይ ትዛረቢ ኣለኺ? እንታይ ዝበሎ ዝተወሳሰበ ነገር እዩ? ኣቲ ሄሪ፣ ማራ ምሽ ሕማቕ። ዋ፣ ኣርሴማ፣ ንያት እኮ ንኣሮን እያ ኤክሱ ነይራ። ዋ፣ እንታይ ኢልኪ? እቲ ኣጋጣሚ እንዶ ገርመካ። እንታይ ዝበሎ ምግጣም እዩ እዚ? ገሪሙኪ ምሽ? እንታይ ደኣ? እዛ ፈተና ተፍርሓካ ኣላ ድያ? እዋ፣ ተዓሰብካያ ኢኻ፣ ክፈርሕ ኢኻ እምበር። ኣይ ናይ መወዳእታና እንድያ እታ ዳና ዓርከይ። እሱ ደኣ ሓቅኻ ኣለኻ፣ ግን ማዕረ ክንዲ ዘይተካብዶ ኖርማል እዩ። ኣየ በዓል ዳናይ መጋገይቲ። ንስኻ ክትሰቕላስ ንዓይ ተካብዳ ትብለኒ? ኣታ ኣንዳ ንዓኻ ሓልየልካ ከይትጭነቕ ኢለካ እየ እምበር ታይ። ደሓን ደሓን ዝዓርከይ፣ የቐንየለይ። ኣታ ሰናይ ዓርከይ ክነግረካ እንዳበልኩ ነይረ ረሲዐ። እንታይ? ኣብቲ ግብጃ ኣርሴማ እንዳፈከረትልካ ኣላ። እዩ እሞ? ኣሮን ርኢኩም ነይሩ መስለኒ። እወ ይኣኽ፣ ነብሰይ ከማን ነጊሩኒ ነይሩ። ግን እንድዒ ኣነስ ዝሰምዓና ገለ ከኣ ኣይመሰለንን። ሰናይ ዓርከይ ኖርማል ነገር እዩ እኮ። ግን ክትፈልጥ ስለ ዘለካ እየ ዝነግረካ ዘለኹ። ከምኡ ዝበሃል ዘየለ እታ ዳናይ ዓርከይ። ከም ገለ ክብል መሊቕወኒ ንያት ተነገራኸ። ክላእ ኣበይ እሞ ከይረኽባ እዩ? እንተ እንዲና ንብል ዘለና እታ ዳና ዓርከይ፣ ኣጋጣሚ ዝበሃል ነገር ከኣ እኮ ኣሎ። ሰናይ ዓርከይ፣ እንድሕር ማዕረ ክንድዚ ዘሰክፈካ ኮይኑ ንንያት ደይትነግራ ተኾንካ? ከመይ ኢለ እሞ ክነግራ እየ? ካብ እንዳተሰቓኻ እንዳተሸቑረርካን ትነብር፣ ትነግራ እምበር፣ ግዜ ምብላዕ ከማን ኣየድልየካን እዩ። ክላእ፣ ስቕ ኢልካ ኮይኑ በቃ እዚ ናተይ ነገርሲ። ሰናይ ዓርከይ፣ ፍቕሪ እንድሕር መመሊሱ ጥዕም ኣሎ፣ ግድን እዩ መሰናኽል ዘጋጥመካ። ንስኻ ጥራይ ብዙሕ ኣይትጨነቕ፣ ኖርማል ነገር እዩ እዚ ዓርከይ። ካልኣይ ከኣ ትሓልፍዎ ነገር እዩ፣ እንድሕር ክልቲኹም ተረዳዲእኹም ኖርማል ነገር እዩ። እንድዒ ወደይ፣ እንታይ ደኣ እሞ ክገብር፣ ቀስ ኢለ ክረድኣ። ኣነ መቸም ከምኡ ሓይሽ እየ ድብል። ኩሉ ክሓስበሉ እንድየ ጸኒሐ። እወ። ሓቅኻ እኮ ኢኻ። እንታይ ደኣ እሞ ከምኡ ንግበር? ከምኣ ግበር በቃ ዝዓርከይ። እንታይ ደኣ ተነፊሕኪ? ኢህ፣ እንታይ ኣሎ ድዩ ሓድሽ? ሓድሽ እንድየ እሞ ስኢነልካ ተኣሮ። ንዓይ ምዝንጣል እዩ ደስ ዝብለኪ ኮይኑ ቀጻሊ ትዝንጥልኒ። ቀሪድኒ። ግን ማራ ኢኻ ምሕራቕ። ኣርሴማ፣ እንታይ ክትኾኒ ደለኺ? ኣነ እንታይ ገይረኪ ድየ? ንምንታይ እስከ ሕጂ ምስ ንያት ኣዕሩኽ ምንባርኩም ዘይነገርካኒ? እ? ዋ፣ መን ከምኡ ኢሉኪ? ዝኾነ ሰብ ይንገረኒ። ንምንታይ ኢኻ ግን እቲ ሓቂ ዘይነገርካኒ ባዕልኻ? ብዛዕባ ዝሓለፈ ምዕላል እሞ እንታይ ትርጉም ከይህልዎ እዩ? ንምንታይ እሞ ክነግረኪ እየ? እንታይ እስከ? እንተኾይነ ኣነ ዘየፍቅሮ ገለ ኢለ እንድየ ዝጭነቕ ነይረ። ለካ እስኻ ልብኻ ስለ ዘይነጻህካ እዩ። ብዛዕባ ሕሉፍ ዘይምዕላል ድዩ ሕጂ ከም ዘይምንጻህ ገለ ድሕሰብ ዘሎ? እወ ክትነግረኒ ነይርካ። ቅንዕናኻ ደኣ እሞ ብምንታይ እየ ክመዝኖ? እዋ። ቅንዕና ዶ ብዕላል ይምዘን እዩ ኣርሴማ? ስቕ ድብል ሰብ ደኣ እሞ ከመይ ኢለ እየ ክፈልጦ ቅንዕንኡን ወላ ክፉኡን? ሰብ እኮ ብቓላቱ እዩ ድምዘን። እንታይ እሞ ክብለኪ እየ? ርድኢትኪ እዩ፣ ዋላ ሓንቲ ክብለኪ ኣይክእልን። እንተኾንካ ኢኻ ካብ ሓቂ ትሃድም ዘለኻ? ንምንታይ ኢኻ ዘይነገርካኒ ዶ ንገረኒ? ዋላ ሓንቲ ምኽንያት የብለይን። ኣገዳሲ ኮይኑ ተሰማዓኒ። ኣገዳሲ ኣይኮነን? ርክብና እውን ኣገዳሲ ኣይኮነን ማለት እዩ። ናይ ባ ኣርሴማ፣ እስኺ ዶ ብዛዕባ ናትክን ናይ ሰናይን ነጊርክኒ ትፈልጢ ኢኺ? እንታይ ዶ ኢለኪ ኣነ? እንታይ ደኣ እሞ ክትብለኒ ደሊኻ? እወ ይበሃል እዩ እንተ ደኣ ትብሊ ኣለኺ፣ ክብለኪ እኽእል ነይረ እየ ኣነ ኸኣ። እንተኾንካ ደኣ እሞ ዘይትብለኒ? ኣገዳሲ ነገር ኣይኮነን። ክብለኪ እውን ድሌት የብለይን። ድላይ ድዩ ዘይብልካ ወላ መሰል? ማራ ዶ ዓብላሊት ክትኮኒ ትደሊ ኣለኺ ሓቀይ? እዚ ምስ ምዕብላል ገለ እሞ ኣይተተኣሳስሮ። መቸም ሓቂ ማራ እያ ትኸብደካ። ምዝራብ ዶ ክንገድፎ? ክንገድፎ ምዝራብ ምሽ? እንተኾንካ ትኾሪ ኣለኻ ሕጂ እስከ? ዘይኮረኹ ነገራት ክንበር ማራ ገርሙኒ ኣለዉ። እንተኾንካ ትግረም። መቸም ኣነ ክሳዕ ሕጂ ሓቂ እየ ዝዛረብ ዘለኹ። በጠማምታኺ ዶ? እወ በጠማምታኺ ደኣ። እምበርከ? እምበር ሓቂ ከምዚ ይኮነ። እስከ እቲ እስኻ ሓቂ ትብሎ ዘለኻ ንገረኒ። ኣነ ሓቂ ዝብሎ ደኣ ሕሉፍካ ንሕጂ ወላ ሓንቲ እዩ ደይጸልዎ። ወኣሮን፣ ሕጂ ውጽኢት ትማሊ ኣይኮንካን ዲኻ ትብል ዘለኻ? እወ ውጽኢት ናይ ትማሊ እየ ኣነ። ግን ትማልን ሎምን በበይነን እየ ድብል ዘለኹ ኣነ። ንሕሉፍካ እንዳኸሓድካ ብኸመይ ጌርካ ኢኻ ሓደ ክትከውን? ዘይከሓድኩ። ካብ ትማሊ እኮ ተማሂረ እየ። ሎሚ ካልእ ኣሮን እየ። ደሓር ከኣ ሕሉፈይ ኣይውክለንን እዩ። ኦኬ፣ ሕራይ ስምዓኒ ሕጂ። ሕጅስ ምስ ንያት ዝኾነ ስምዒት የብልካን ድዩ? ምሽ ይብለኪ ኣለኹ። ኣነ ወላ ሓንቲ ስምዒት ዝበሃል የብለይን። ኣነ ምሳኺ እየ ዘለኹ ኩሉ ነገር እየ ኣርሱ። ሶኒ ኤግዛም ክጅምር እዩ። እትው፣ ከመይ ከ ትዳለዊ ኣለኺ? መጽናዕቲ ወዲእኺ ዶ? ዳርጋ እዩ ዝበሃል ሕጂ ደኣ። ላስት ኤግዛምና እያ። እዋ፣ እንተኾንካ ግን ሓጺር ሓጺር ትምልሰለይ ኣለኻ። ዋ፣ ሓጺር ዶ መሊሰልኪ? ኣየስተውዓልኩን ከኣ። ዋ፣ ናይ ልብኻ ደይኮንካን ትዛረብ ዘለኻ? ከመይ ጌርካ ሓጺር እንዳተዛረብካ ዘይተስተውዕለሉ ዘለኻ? ኣቲ ኒቱ፣ ገለ እንድየ ክብለኪ መጽየ። ግን ከኣ ዋ፣ ሰናይ ሎሚ እንታይ ትኾን ኣለኻ? እንታይ ኢኻ ክትብለኒ ደሊኻ? ቅድም ድየ ክነግረኪ ነይርኒ፣ ሕጂ ወላ እንዴ፣ ወላ ሓንቲ ይርድኣኒ ዘሎ። እንታይ ኢኻ ትኸውን ዘለኻ ወደይ? እንታይ ኢኻ ኾንካ? ተወሳኺ ግዜ ከይከደ ከሎ ክነግረኪ ኢለ ስለ ዝወሰንኩ እየ። እንታይ እዩ? ኣርሴማ ኤክስ እያ ነይራ። እ? ንያት፣ በጃኺ ቅድም ስምዕኒ። ኣቲ ንያት። እንታይ ኮይንኪ? እንድዒ፣ መስጣኻ እዩ ዝወርደኒ ዘሎ መስለኒ። መስጣይ ደኣ እንታይ? እንድዒ ኣሮን፣ ረጊምካኒ ኢኻ መስለኒ። ወሪድኒ? መቸም ኤህ ክብል ኣነ ዝከረኒ። እሞ እንታይ ደኣ ክብል እየ? መሰናኽል እኮ በዚሕኒ። ናይ ምንታይ መሰናኽል እዩ? እንታይ ደኣ ኮይንኪ? ኣርሴማን ሰናይን የዕሩኽ ነይሮም። እዚ እሞ እንታይ? እዚ እሞ እንታይ ትብለኒ ኣለኻ? እወ፣ ኣነን ንስኽን እውን እኮ ፍቑራት ኢና ነይርና። ኣታ ኣሮን፣ እሞ እዚ ምውስሳብ ኣይገርመካን? ፍቑራት ምንባሮም ኣነ ንባዕለይ ኣብቲ ውድጃ እየ ፈሊጠ። እሞ ሓራይ ተፈሊጥካ ደኣ ንምንታይ ንዓይ ዘይትነግረኒ? ንምንታይ እሞ ክነግረኪ? ብውሑዱ ብግዚኡ ምፈለጥኩዎ። ንያት፣ ናትና እኮ ከፍእ። ንባዕልና ንሕና እኮ ንጹሃት ኣይኮናን ዘለና። ግን በጃኺ ኢለኪ፣ ከም ዘይከውን ምኽንያት ገለ ከተምጽኢ ደሊኺ ከይትኾኒ። ከምኡ ተኾይኑ በጃኺ ኣቋርጺ። ዕድለይ፣ እንታይ እሞ ክገብር እየ? ኣቲ በጃኺ ስቕ ኢልኪ እንዶ ኣይተማርሪ። እንታይ ደኣ ክገብር? ክሕጎስ ደሊኻኒ? ላ፣ ሓጎስ ደኣ ኣበይ እንድመጸ። ግን ፕሊስ በጃኺ ነገራት ቀልጢፍኪ ክትቅበርዮም ፈትኒ። ከመይ ገይሮሞ? ከመይ ኢልና ድና ንሕና ንቕበሎ ዘለና? ምሳኻስ ከይተወዳድርኒ፣ ኣነ እኮ ጓል እየ። እሞ ዓቕሊ ጓል ዶ ይበዝሕን? ኣቲ ንያት እንታይ ኮንኪ ጓለይ? ኣታ ኣሮን ክተጸናንዓኒ ኢለ መጺኤስ እንታይ ገይረካ እየ ድህለኒ? ዘይደሃልኩ ክትንይቱ። እዝስ ኖርማል ነገር እዩ፣ ተቐበልዮ እኮ እየ ዝብለኪ ዘለኹ። ንምንታይ ሓብአለይ እኮ እየ ድሕረቐኒ ዘሎ ንዓይ። ናተይን ናትክን ጉዳይ ነጊርክዮ ድየ? ከመይ ገይረ? እሞ ከመይ ገይሩ ደኣ ክነግረኪ ትጽበዪ ኣለኺ ንስኺ? እንድዒ ወደይ፣ ኣነስ ከይትወስደለይ እኮ ፍርሐይ። ኣርሴማ ከምኡ ዓይነት ጓል ኣይኮነትን። እንታይ፣ ኣፍቃሪትካ ስለ ዝነበረት ዲኻ ትሕለቐላ ዘለኻ? እወ፣ ኣፍቃሪተይ ስለ ዝነበረት። እስኺ እውን እኮ ኣፍቃሪተይ ስለ ዝነበርኪ ኣጆኺ ድብለኪ ዘለኹ። እወ፣ ኣወዳት እኮ። እወ፣ ኣዋልድ እምበር። በጃኺ ኢለኪ፣ ቅድም ንሕና እሞ ንንጻህ፣ ሽዑ ምስ ሰባት ንጸባጸብ። ሀዛ ዓርከይ፣ ፈተና ከመይ ይኸይድ ኣሎ? ከመይ ይሰርሕ ኣላ? ክላእ፣ ኣዎ፣ መቸም ደሓን እዩ። ኣብ ምውዳእ ነጥቢ ከይትኸስር ኣታ ወዲ፣ ጥንቅቕ ኢልካ ስራሕ። ክላእ፣ ንሱ ደኣ ዘይተርፍ እዩ። ንስኻ ከመይ ትኸይድ ኣለኻ? ኣንዳ ይመላእለይ፣ ብልዒ ብልዒ እየ ደብሎ ዘለኹ። ሰኣን ከምዛ ናትካ ሲንግል ከይከውን እኮ እየ ሰንከልከል ዝብል ዘለኹ ያኽ። ባእ። ዋእ፣ እንታይ ማለትካ እዩ? ክላእ፣ ኣታ ነታ ንያት ናይ ኣርሴማ ምስ ነገርኳ በቃ ናለካ ሓሪቓ ገዲፋትኒ ከይዳ። ስጋብ ሕጂ ምርካብ ኣብያትኒ። ዋእ፣ እዚ ደኣ ንቡር ነገር እንድዩ ዓርከይ፣ እንታይ ኮንካ ኣካቢድካዮ? ማራ እንድየ እሞ ዘፍቅራ ኮይነ። ኣታ ስኢልካ እንዳ ሃለሉ ኣይትበል። ተኺኢልካ ስኢልካ ጉዳይ ፈተናኻ ግበር። ከምዛ ናተይ እንዲኻ ዘይፍቀርካ ኮንካ ኣታ ዳኒ ዓርከይ። እሞ እንታይ? ስለ ዘፍቀርካ መጻኢኻ ከተበላሹ ኣለካ? ፈትየ ዶ እሞ ኮይነ? ስኢልካ ጥራይ ሃለሉ ኣይትበል ሕጂ። ጉዳይ ፈተናኻ ግበር። ፈተና ምስ ሓለፈ ንዓ ነርክበላ። ዋእ፣ ኣታ ተኾንካ ኢኻ ፈዚዝካ። ንዓናይ እሞ ሕጂ፣ ንዓናይ ስኢልካ ፈዘዝ ኣይትበል። ዋእ፣ ተኾንካ ኣታ። ኣቲ ከመይ ነይሩ ቴስት? ወይ ማራ ጽቡቕ፣ ከምቲ ዝተጸበናዮ ዘይኮነ። ናራ ገለ ዓይነት ወሰሪሕና። ሰዓት ምስ ቤላ ምሽ ወዲና? ኣይ፣ ስቕ ኢልና ኢና ኮሌጅ ኮሌጅ ነካቢድና እምበር ደሓኒቲ። ኤ፣ ዋ፣ መዓረይ፣ ሓመድ ፋጫና ካባ ሰቲና ክሳዕ ዓይንና ንሓምም። ኤ፣ ዝተረፈ ዓመታት ከኣ ከም ዝመልኣልና እዩ ዝበሃል። ኣሜን ወሲ እንታይ ደኣ? ክረምቲ ደኣ እንታይ ኢና ክንገብር? ኣነስ ገለ ስራሕ ክጅምር ሓሲበ ኣለኹ። ንስኺ ኸ? ኣነስ ክዕርፍ እየ። መውጽኢ ኮነ ግን ምሸት ገለ እመሃር ክኸውን እየ። ኣይ፣ ዕረፍትስ ወላ ንዓይ ኮ መድለየኒ። እሞ እንታይ ደኣ ስራሕ ገለ ትብሊ? ዕርፊ። እንድዒ፣ ትኾፍ ከይነውሓኒ እንድየ ፈሪሐ። ዋእ፣ ኖርማል እዩ፣ በጃኺ ስቕ ኢልና ነዕርፍ። ዋእ። ዋይ፣ ደሓን ክሓስበሉ እየ። ንዓይ ሕጂ ንኸይድ በጃኺ። ንጠራንፍ ገዛና ክኸይድ ከመይ ደልየ ኣለኹ ኣነ። ኣይጠረፍክን ዲኺ? ኣረ ደኣ ወዲኤኒ፣ ንዓይ በሊ ከይትገድፈና ባስ። ከመይ ቀኒኺ? ደሓን እየ፣ ንስኻ ከመይ ቀኒኻ? ሕማቕ፣ ብሰንኪ ምሳኺ ምባኣሰይ ፈተና ሕማቕ ሰሪሐ ምስ ክላይ ወፂአ። ዋእ፣ ኣነ ደኣ እንታይ ገይረካ ብሰንኪ ክትብለኒ? ብሰንኪ ምሳኺ ምባኣሰይ እኮ እየ ኢለኪ። ሕጂ ከማን በጃኺ ተሓዝለይ። ንምንታይ ኢኻ ሓቢእካለይ? ሓቢኤልኪ ኣይኮንኩን። እንታይ ደኣ? ነጊረኪ እየ ኢልካ ኢኻ ትሓስብ? ግዜ እየ ዝጽበ ነይረ። ንምንታይ ኣብ እዋኑ ዘይትነግረኒ? መዓዝ ድዩ እሞ እዋኑ? ሕጂ ዘይኮነን። እዋኑ ደኣ ኣብቲ ግብጃ። ስለምንታይ ካልኣይ ግዜ እንዳተኣኻኸብና ስቕ ኢልካ ትዕዘብ ነይርካ? ነቲ በዓልና ፋሕ ከብሎ ስለ ዘይደለኹ እየ። ንስኻ ኢኻ ዘይደለኻ እምበር ብነብሳ እኮ ፋሕ ኢላ እያ ነይራ። ንያት፣ ኣነ እኮ ኣይኮንኩን ናይቲ ጠንቂ ፋሕ ዝበሎ። በጃኺ እባ ክትርድእኒ ፈትኒ። ከም ዘፍቅረካ ፈሊጥካ ኢኻ እዚ ኩሉ ትገብር ዘለኻ። ከም ተፍቅርኒ ፈሊጠስ ልምነኪ ኣለኹ። ኪድ ቀሻሺ። ብሓቂ በጃኺ ተሓዝለይ፣ ተጋግየ በቃ። ግን ከይትድገም። ድሕሪ ሕጂ ዝኾነ ዝሓብኣልኪ ነገር የብለይን። መሓል እስከ። ብሓቂ በጃኺ ጥራይ ይቕረ በልለይ። ይቕረ ኮንካ በቃ። እንታይ ኮይነ እየ ተደጋጋሚ ዝረኽበካ ዘለኹ ርድኣኒ የለን። ምናልባት ዶ ደንጊጽክለይ ገለ ትኾኒ? ምናልባት። ኣቲ ግና እንታይ ማለትኪ እዩ ምናልባት? ምናልባት ደኣ ምናልባት ደንጊጸልካ ኣለኹ። ምድንጋጽሲ ክንደየናይ? ትድንግጺ ጓል ኣይኮንክን። ምናልባት ግን ናፊቕክኒ ከይትኾኒ። ኣይ፣ ምንፋቕ እኮ ክንደየናይ፣ ግን ምርኻብናስ ኣይጸልኦን እየ ዘለኹ። ኩሉሲ። ብዝኾነ ከመይ ኣለኺ? ኣምላኽ ይመስገን። ንስኻ ከመይ ኣለኻ? ቁሩብ ሕጂ ሓይሽ፣ ክንራኸብ ምስ ጀመርና። እንታይ ማለት እዩ ክንራኸብ ምስ ጀመርና? ክንራኸብ ምስ ጀመርና ደኣ ካብ ተጻዒነ ነበረስ ማራ ፍኹስ ኢሉ። ኣርሱ፣ ኣነ እኮ ማራ እየ ዘፍቅረኪ። ይፈልጥ፣ ግን እንታይ እሞ ዘይገበርኩ ኣታ ኣርኣያ? ዋ፣ ትገብርዮ ደኣ ብዙሕ እምበር። ብውሕዱ ብውሕዱ ከምዚ ትቐርብኒ ዘለኺ ትቐርብኒ። ፍርሐይ እኮ ከይጎድኣካ እዩ። ክትጸልኣኒስ ክንደይ ኢለ ይጸዓርኩ። ጻዕርኺ ግን መመሊሰ ከም ዘፍቅረኪ እዩ ገይርኒ። ኣታ ኣሬ፣ ኣይሓገዝኩኻን ኣይትሓዘለይ። ኣታ ኣርሱ፣ ይሕዘልኪ ነይረ ተዝኸውን ቀደም ምተቐየምኩ። ፕሊስ፣ በጃኻ ንቀደምና ንኹን ኣርሱ። በቃ እንታይ ክብለካ ዘለኒ ወላ ሓደ ይፈልጥ የለኹን። እዚ ኩሉ ዝሓለፈ ጽቡቕ ዘሕለፍናዮ ኣይርዳእክን? ይርድኣኒ እምበር፣ ግን ግን እንታይ? ደስ ኣይብሉን እዮም ማለትኪ ድዩ? ምሽ ብዛዕባ ዝሓለፈ ኣይነዕልል ገለ ኢኻ ትብል። በጃኻ እንዶ ካልእና ነዕልል ግደፎ። ኖ፣ ኣነ እኮ ከነዕልል ገለ ኢለ እምበር ደስ ዘይብለኪ ተኾይኑ ወላ ሓንቲ ጸገም የለን፣ ንገድፎ ንኽእል ኢና። ስምዒታተይ ክትርድኦም ትጽገም ኣለኻ ኣሮ። ስለ ዘፍቅረኪ እየ እኮ። እሞ ስለ ተፍቅረኒ እኮ ኢኻ ክትርድኣኒ ነይርካ። ዘፍቀረ ኩሉ ነገር ይድፈኖ ምዃኑ ኣይትፈልጥን ኢኺ ማለት ድዩ? እዚ ጌጋ ኣበሃህላ እንዶ ንግደፎ። እዚ ፍቕሪ ዕዉር ገለ እሞ ንግደፎ። ፍቕሪ ዕዉር እዩ ዶ ኣይበልኩ? ኣነስ ዘፍቀረስ ኩሉ ነገር እዩ ድድፈኖ እየ ኢለ። ኩሉ እሱ እንድዩ። እንታይ ኣበሃህላ ኢኻ ቀይርካሉ? ቡ ኣርሴማ፣ እዚ ሎሚ ሎምስ ማራ ዶ ህልኸኛ ኮይንካ ሓቂ? ሄሩ ሽኮር፣ ከመይ ኣለኺ? ኣለና መቸም። ንስኻ ከመይ ኣለኻ? ኣነ ደኣ ደሓን እየ፣ ጽቡቕ ኣለኹ። እንታይ ኣሎ ሓድሽ ከ? ሓድሽ ደኣ ካባኻ ኢና ንጽበ። ሰሚራ ከመይ ኣላ? ሰሚራ ሓፍተይ ደኣ ደሓን እያ። ሕጂ ደኣ ምስ ዓወት ተመርዕያ፣ ኣደ ቆልዓ ኮይና፣ ገለ መለ። እንታይ ደኣ ስቕ ኢልኪ? እንድዒ፣ ኣነስ ክሓምቕ። ፍቕሪ ሰሚራን ሳሚ ሓወይን እኮ ብኣይ እኮ ኣይፈሓፋሕ ኢሉ። ኖ፣ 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 ከምኡ ኣይትበሊ። ዝተጻሕፈ እኮ እዮም ፈጺሞም። ኪድ በጃኻ ብሰንኪ ኣይኮነን። ኣቲ ከምዞም ሕማቓት እንዶ ኣይተስተማስሊ። ሳሚ ሓወይ በዲለዮ እየ። ኣቲ ሳሚ ሓውኺ ከ ከመይ ኣሎ? ደሓን እዩ። ኣብዚ ቀረባ ግዜ ከይዱ ስኮላርሺፕ ሰሊጥዎ ኣሎ። ሳሚ እኮ ሓቂ ዘረባ ብጣዕሚ ክነፍዕ መዓት እዩ። ሰዋል ግን ኣይ፣ ተዳፊርካዮስ ክነፍዕ ከኣ ትብል? ክላእ፣ ኣቲ ስቕ ኢልካ ድዩ ናይ ንእስነት እዩ እምበር፣ ሳሚ ዶ ድፈር ሓቂ ዘረባ? ንስኻ ስዲ እንዲኻ እንታይ ግድሰካ? ብቴሌፎን ዝንጥል ዝንጥል ኣቢልካዮ። ዋ፣ እሺ እሞ ብድሕሪኡ ረኺበዮ ይቕሬታ ሓቲተዮ። ልዕሊ ይቕሬታ እንታይ ኣሎ ድዩ? ምስ ኣጉሃኻዮ እሞ እንታይ ክዓብስ እዩ? ዋ፣ ንስኺ እኮ ብሰንኪ እታ ዘረባ ኢኺ ጸሊእክኒ። ብሳሚ ሓወይ ዝመጸኒ ዘይፈቱ ኮይነ። እወ፣ ልክዕ ኣለኺ፣ የሱስ ሓቅኺ ኢኺ ሓቂ ዘረባ። ማለት ንሳሚ ድግብኦ ኣይኮነን። ዓርኪ ገለ ከ ሒዝካ ዶ? እዋ። ናይ ምንታይ ዓርኪ እቲ? ከምዚ ኣፍቃሪት ገለ። ኦይ፣ ወሪድኒ። ኣነ ደኣ ትምህርተይ ክከታተል ኣበይ ኣርኪበሉ። ንስኺ ከ ታይ ሒዝኪ ዲኺ? ኦይ፣ ወሪድኒ። ብኣኻ ሰንቢደኒ። ዋ፣ ኣንዳ እንታይ ገይርኪ? ዋ፣ ኣንታ እዚስ ክኽሕደኒ ኢለ ይመስለኒ። እንታይ ኮንኪ? ከመይ ቀኒኺ ጓል ሓትነይ? ኣቲ እስካዕ ሕጂ ዲኺ ኮሪኺ ዘለኺ? እንታይ እሞ? እንታይ ፈሊጠ እሞ ተነፊሕኪ ኢኺ እኮ ዘለኺ። እሞ እንተኾይነ ተነፊሐ ኣለኹ። ሄሪ፣ ስቕ ኢልኪ ናይ ቆልዑ ስርሒ። ኣነ እንታይ እየ ገይረኪ? ንዓይ ደኣ እንታይ ክትገብርዮ? ግን ነብስኺ ትጋግዪ ኣለኺ። ርዳእኪ ኣሎ ምሽ? ይርድአኒ እዩ። ኣነ እሞ እንታይ ዘይገበርኩ እየ? በጋጣሚ ዝኾነ ነገር እዩ። እንታይ ኮንኪ ኢኺ ወደይ ዘይትርድእኒ? ከመይ ደኣ እሞ ክርዳእኪ? ኩሉ እኮ ንነብስኺ እዩ። በጃኺ እመንኒ፣ ኣነ ንሰናይ ጥራሕ እየ ዘፍቅር። እዚ ዘጋጠመ ኸኣ ናይ ሃንደበት እዩ። በጃኺ እመንኒ። ዝኾነ ይኹን፣ በቃ ንግደፎ ሕጂ። ዋ፣ ክትኣምንኒ ዲኺ ዘይደለኺ ኮንኪ? በቃ ንግደፎ እኮ ኢለኪ። ምናልባት ትቕሽኒ እንተሃሊኺ ግን ንነብስኺ ኢኺ ተታልሊ ዘለኺ፣ ርዳእኪ ኣሎ ምሽ? በስ ቅሰኒ። ሓቂ እየ ዝዛረብ ዘለኹ። ጉዳይ ዕረፍትኻ ከመይ ኣሎ? ደሓን እዩ፣ ዝጽላእ ኣይኮነን። ቁሩብ ካብ መጽናዕቲ ወጺኻ ኣብ ናት ነብስኻ መግበሪ ዝኸውን ግዜ ተረኺቡና ኣሎ። ንሕና ደኣ ሕጂ ትምህርቲ ወዲእና ኢና። ጉዳይ ሰርቪስ ምውጻእ እዩ። ንዓመታ ኸኣ መመረቕታ። ተኻሪጅኩም ተዓዲሉልኪ። ናትና ኸኣ ከምዚኣ ናትኩም ጌራ ተትውድኣና። ዋ፣ ኣቲ ጓል ሓትነይ፣ ገና ሓንቲ ዓመት ተማሂርክስ ገና ሕልፍ ክትብለኪ ትጽበዪ ኣለኺ? እንታይ ደኣ? ኣብታ ናተይ ለቨል ከላ ከመይ ዲኺ ነይርኪ ንስኺ? እንታይ ይስምዓኪ ነይሩ? ሕልፍ ክትብል ደኣ እሞ ተመኒ ነይረ፣ ኣብ ግብሪ እንደሞ በበይኑ ኮይኑ። ዕስኺ፣ ብኹናት ክተተመንኹም እንተ ሕማቕ ኣለዎ። እሱ ደኣ ተኻኽሎ፣ ኣፍቃሪኺ ከመይ ኣሎ? እንታይ ኣፍቃሪ እዩ? ዳናይ እምበር መንዳ። ዋ፣ ዳናይ ዶ ኣፍቃሪ እየ? ሕራይ፣ ኣፍቃሪኺ ነበር ከመይ ኣሎ? ዘይሓሰብናዮ ኣራኺብኩምና። ናይ ምምላስ መደብኩም ከመይ ኣሎ? ከመይ እሞ ክንህሉ ኢና? ኖርማል ኣለና። ሄሪ፣ ነብስኺ ትቐሽሺ። እስካዕ ሕጂ እንዲኺ ተፍቅርዮ። ንምንታይ ትሕስዊ? ኣነ ዶ ሓስየ? የፍቅሮ እየ እወ። ግን ክንምለስ ንኽእል ዓይነት ሰባት ኣይኮንናን። ትፈልጢ ኢኺ ምሽ ኣዋልድ ንጋገዮ። እንታይ እዩ? ኣብ ነገራት ተጣዒስና ከለና ንሰብ ክነርኢ እንደልና። ማለት ጣዕሳናስ ክነርኢ እንደልና። እዚ እሞ ምስ ናተይ እንታይ ምትሕሓዝ ኣለዎ? ከምኡ ምፍላኪ የጣዕሰኪ እዩ። ከይትግረሚ፣ ፍጹም ኣይጠዓስን እየ። ኣነ እኮ ኣይኮንኩን ተፈልየ። ዋ፣ መወዳእታ ግን ንስኺ ኢኺ ተጻሪፍኪ። ሽዑ ከምኡ ተፈላሊና ኢና ነይሩ። ደሓር ከኣ ንሳሚ ሓወይ ተዳፊሩ። እወ፣ ግን ጠቕሊልኪ ንስኺ ኢኺ ነቲ መስመር ቆሪጽክዮ። ብዝኾነ ደሓን፣ በቲ ኮይኑ በቲ ግን ኣነ ዝጣዕስ የብለይ። ኦ፣ ጓልኪ ነቓጽ ኢኺ። ናትክን ናይ ሰናይን ከ ከመይ ኣሎ? ኣምላኽ ተፈቒድዎ ክንሕጸ እዩ ድሌተይ። ኣብ መመረቕታና ኸኣ መርዓ። እዋ፣ ጽቡቕ ሓሳብ እምበር። ግን ተብተብ ከይኮነካ ሓሲብክሉ ዲኺ? እዛ ጓል ሓትነይ፣ ኣቲ ከመይ ክኾንኩ ዘለኺ ወደይ? ወይ ሕጂ ኸ እንታይ ገይረ? እንታይ ኮይና ተብተብ ከይንብል ፈሪሕኪ? ፍቕርን ሓዳርን በበይኑ እዩ ንምባል እየ። ኮንኩ ኣብ ሕማቕ ትብድዮ። ኦ፣ ጓል ሓትነይስ ገለ ኢኺ ኮንኪ ዘለኺ። ገለ ደሞ ንኣዝዝ፣ ሻሂ ገለ ንስተ። ኦይ፣ ትምህርቲ ደኣ ተኸሪጅና ዝዓርኪ። ኣታ ሕጂ ደኣ እንታይ ኢና ክንገብር? ሕጂ ደኣ ሰጥ ኢልካ ስራሕካ ምጅማር እዩ እምበር እንታይ ደኣ? ተወሳኺ እምበር ገለ ክንሓስብ ኣለና ኢኻ። እንታይ ተወሳኺ? ማለት ከምዚ ቢዝነስ ገለ። ኦይ፣ ኣነስ እታ ድኳን ናይ ስድራይ ኣላትኒ፣ ኣብኣ ክተባተብ እዩ ዝዓርኪ። እዋ፣ ጽቡቕ እምበር። እሞ ፍቓድካ ተኾይኑ ደኣ ወዲ ይሕግዘካና። ማራ ቤላ፣ ጽቡቕ እምበር። ብሓቂ? ዋላ ኣነ ከማን ሰሚራ ሓፍተይ ኩልና ማይ ስለ ዝገደፈቶ፣ ከመይ ክገብር እየ ገለ ክብል ቀንየ። እሞ ጽቡቕ በቃ። በቃ ደሓን ዝዓርኪ። እዛ ወርሒ እሞ ንዓርፍ፣ ቀኒና ሽዑ ስራሕና ንጅምር እንታይ ደኣ። ዋላ ካብ ጽባሕ ድየ ንጅምር? እዋ፣ ኣታ ሰናይ ዓርኪ ኣይትታወቕ እባ። ቅድም እኮ ክንዓርፍ ኣለና። ናይዚ ፈተናታት፣ ናይ መጽናዕቲ ገለ መለ ዝጭነቕ ነበረ ርእስና። ሽወያ ክንዓርፎ ኣለና። ሽዑ ብድሕሪኡ ስራሕና ንጅምር። እንታይ ደኣ ዝተማሃርናያ ንረስዓ ገለ ምስልክያ እዛ ዘረባ። ኣታ ኣነ ከምኡ ይበልኩኻን። እቲ ጸቕጢ ናይ ፈተና እየ ዝብለካ ዘለኹ። ኩሉ ንሱ እንድዩ። ደይ ዝተማሃርናያ ኢና ተፈቲና። ኦይ፣ ናይ ፈተናስ በይኑ እዩ። ብሓቅና እኮ ኢና ኣብ ጸሎትና ኣብ ፈተና ይእትወና ኢልና ክንጽሊ። ውይ፣ ክትዛረብ እኮ ወድኻ ንበይንኻ ኢኻ። ትሕሾ ዝዓርከይ፣ ካባኻ ደኣ ዓሚቕ ኢልካኒ። ኣብ ቅድሜኻ ደኣ ንዓባስ እንዴ? እዋ፣ ወሪድካ? ንስኻ ደኣ ድዕበስ ዝጽላኣካስ? ኣታ ክነግረካ እንዶ። ደይ ኣፍቀርትና ከ እንታይ ኣለካ? ኣንዳ እንታይ እሞ ፈሊጠ? ብኣኻ እዩ ድህሉ ዝኸውን። ምስ ንያት ተዓሪቕና ኢና። ኢለካ ምሽ? ጓል ስፔስ እዩ ዘድልያ። ግዜ ትባ፣ ተረዲእኻኒ? ስኢልካ ትልምን ገለ ተኾንካ ኣብዛ ርእስኻ እያ ሸይን። ሳላ ምኽርኩም እኮ ድሒና። ኣብ ርእስናስ ኣይተሸናን ዘሎ ስጋብ ሕጂ። እምበር ሰናይ ዓርከይ ተትልምና ቀደም ርእስኻ ተፈሪዙስ ጀብጂብካስ ጠልቂኻ ምመጻኻ ኔርካ። እዋይ ከተጋንኑ እኮ ወድኻ። ናይ ብሓቀይ እኮ እየ ሰናይ ዓርከይ። ንጓል ጋብ ኢኻ ትባ። እሱ ደኣ ተቐቢለካ እኮ። ሳላ ከምኡ ዝገበርኩስ ናሃለካ ካብ ብቐሊሉ ተመሊሳትኒ። ካብ ሕጂ ከማን ዝኾነ ፍቕራዊ ምኽሪ ገለ ተደሊኻ ናባይ ምጻእ ዝዓርከይ። ሕራይ ፍላስፋ ፍቕሪ ዳናይ። ክብረት ሃበለይ ዝዓርከይ። Thank you, thank you። ውይ፣ ናትካ እዩ፣ ናትካ፣ ናትካ። ኣታ ዓርከይ፣ ትፈዝዝ ዶ ኣለኻ ሓቀይ? ኣታ ዳናይ ዓርከይ፣ እዚ እኳ ንሕና ኮይንና ድዩ ንፈዝዝ? ይህ እንታይ ኣሎ ድዩ ሓድሽ? ዳናይ ዓርከይ፣ ንንያት ምስ ዓመይ ማራ ጣዕሰኒ። ዋ፣ ኣሮን፣ ሕጂ እሞ ክፊእኻ። ጸማም ሓደ ደርፊ እምበር ኮንካ? ቁም ነገር እየ ዳናይ ዓርከይ። እዚ ነብሰይ ንሄርሜላ፣ ንሰናይ፣ ንኣርሴማ ክርኢ ከለኹ በቃ ከምዚ ግፍፍ እዩ ድብለኒ። ግድን እዩ ግፍፍ ክብለካ። ምኽንያቱ ንስኻ ብኽፋእ ስለ ዘይገበርካ ኢኻ እምበር፣ ብኽፋእ ተትገብሮ ነይርካ ዋላ ሓንቲ ምተሰማዕካ ነይሩ። እንዳ ወደይ በጃኻ። ነብሰ ስጋይ ተቐንጢጣ ሕጅስ። ደሓን ደሓን ዝዓርከይ፣ ንስኻ ጥራይ ኣይትጨነቕ። ኩሉ ቀስ ኢሉ ክርሳዕ እዩ። ንዓይሲ ምርሳዕ እዩ ዘሎ ዝዓርከይ። ዋ፣ ኣታ ስኢልካ እንዶ ኣይተካብዶ። ንኣርሴማ ኣዝየ እየ ዘፍቅራ። ዋ፣ ሕጂስ ምስዛ ንዛረባ ዘለናስ እንታይ ምትሓዝ ኣለዋ እዛ ኣርእስቲ? ያ ዳናይ ዓርከይ፣ ምሻለካ ከምዚ ዝጠለምኳ ከምኡ ኮይኑ እዩ ዝስምዓኒ ዘሎ። እሞ ነግረካ እኮ ኣለኹ ኣሮን፣ ሓደ ቅኑዕን ጥዑይን ሰብን ክስምዖ ዝኽእል ስምዒት ይብለካ ኣለኹ። እንድዒ ወዲ ዳናይ ዓርከይ፣ ኣነስ ኣብ ቅድሚኣ ከይደ ክናሳሕ። ዋ፣ ክትናሳሕ ወላ ክትመራሳሕ? ክትናሳሕ እምበር። ንዓባ ብነብስኻ ጥራይ ትሕሰብ። ጉዳይ ሰናይን ንያትን ከ? እሶም ዳኣ እንታይ ይኮኑ? እንታይ? ንኣርሴማ ምስ ነገርክያስ ንሰናይ ኣይትነግሮን ኢልካ ትሓስብ? ዋ፣ ቸቸ። ቆልዓ ዶ ኮይና ከምኡ ትገብር? ኣሮን፣ ከምኡ ምግባርካ ብጣዕሚ ከሕርቓ ይኽእል እዩ። ንሰናይ ኬድካ ክትነግሮ ትኽእል እያ። ዳኒ ዓርከይ፣ እሞ ኣነ ከ እንታይ ይኹን? እንታይ ይኹን ኣነ? ክሳብ ዝኾነ ዝኸውን ኣብ ውሽጥኻ ሒዝካዮ ስቕ በል ዝዓርከይ። ሰላመይ እኮ ኣይድሃድም ደሎ። ቧእ፣ ኣታ ኣሮን ዓርከይ ተጨኒቕካ ተጨንቕ ኣለኻ ንዓይ። ለኪን ተረዳኒ ዓርከይ ንዓኻ። ኩሉ ሓደ ሓደ ይሕልፎ ስለ ጃሃነ። ኣማራጺ ዝበሃል የለን። ከይደ ንኣርሴማ ባዕለይ ክናሳሕ። ወይ ድሌትካ ግበር ዝዓርከይ። እንታይ እሞ ክብለካ ኣነ? እንታይ ደኣ ስቕ ስቕ ኣዕልለኒ እባ። የዕልል ኣለኹ። ዕላልስ ከምዚኣ እያ። ካብ መዓስ ደኣ እዩ ስቕ ዕላል ተቖጺሩ? ናይዚ ተባኢስናዮ ዝቐነና ይመስለኒ መሊስና ከም ንሳኸፍ ጌርና። እቲ ምርሓቕካ መሊሱ እዩ ዘረሓቐካ ብል ሓቀይ? ባእሲ የጋጥም እዩ። ይቕሬታ ንኹሉ ክስዕሮ ኣለዎ። ድሕሪ ይቕሬታ ኩሉ ናብ ንቡር ክምለስ ኣለዎ። ግን ይኣብየካ ምሽ? ኣብ መንጎ እቲ ተኾራሪኻሉ ዝነበርካ ምስ ዘከርክያስ ከም ገለ ዝስምዓካ። ብዝኾነ ንያተይ የፍቅረኪ እየ። ኣነ እውን የፍቅረካ እየ። ኩሉ ረሲዕና ናብ ማሙቕ ፍቕርና ንመለስ። ትምህርቲ ምውዳእና ደኣ እንታይ ይስምዓኪ ኣሎ? ከም ገለ በቃ ክናፍቖ ጀሚረ። ኮሌጅና ናፊቐዮ። እውይ ክኸፍእ። እምቧእ፣ ከምዛ ትምህርቲ በርቲዕኒ ኢልኪ ጸሊእኺ ከም ዘይነበርኪ፣ መዓልቲ ትቖጽሪ ከም ዘይነበርክስ፣ ሕጂ ምውድኡ ናፊቐዮ ትብሊ ኣለኺ? ኣታ ጥዑመይ በጃኻ። ኣብቲ ግዜ ፈተና ኢኻ ትጸልኦ እምበር፣ ኩሉ ነገሩ ክጥዕም መዓት እዩ በጃኻ። ሰባት ንሓድሽ ነገር ቀልጢፍና ስለ ዘይንለምድ ኢና ኣብ ናፍቖት ንዕቆብ። ናፍቖት እኮ መሕብኢ ናይ ሓደ ዘይልሙድ እዩ። ከመይ ማለት? ምሳኻ ክሰማማዕን ዘይሰማማዕን እስከ ረድኣኒ። ከም ሰባት ናፈቕቲ እንስሳታት የለን። ወላ ነቲ ሕማቕ እዮም ዝናፍቕዎ። ንኣብነት? ንኣብነት ዶ? ጽቡቕ። ንገለ ሰባት ካብ ኲናት ኣውጺኻ ናብ ሰላም ተእቲኻዮም፣ ነቲ ኲናት እዮም ዝናፍቕዎ። ኣዚኻ ኢኻ ትግረም። ብዛዕባኦም ከኣ ብዙሕ ኢኻ ትሓስብ። ብዙሕ ምስ ተመራመርካ፣ እቲ መልሲ እንታይ ኮይኑ ድዩ ዝጸንሓካ? እሂ፣ እንታይ ኮይኑ ጸንሓካ? ነቲ ሰላም ኣዳፕት ክገብርዎ ስለ ዘይክእሉ፣ ወላ ነቲ መሪር እዋን እዮም ዝናፍቕዎ። በዚ ሓሳብካ ተሰማሚዐ ድየ ዘይተሰማማዕኩን ኣይርድኣንን እዩ። ግን ዝኾነ ርእይቶ የብለይን። ናይ ለባማት ሰባት ዘረባ ኢኺ ተዛሪብኪ። ኣብ ዝኾነ ነገር ናይ ግድን ኣይኮነን መርገጽን ርእይቶን ክህልወካ ዘለዎ። ኣነስ ምስዚ ኩሉ ጽባቐኻ ከይወስዳለይ ይፈርሕ ኣለኹ። መን እየን? ኣይትላገጽ እሞ፣ ናይ ልበይ ዝዛረብ ዘለኹ፣ ውሕስነት እደሊ ኣለኹ። ፍቕረይ፣ ልዕሊ ፍቕሪ ውሕስነት ኣሎ ድዩ? እወ፣ ልዕሊ ፍቕሪ ደኣ ዋላ ሓንቲ የለን። ግን ከም ጓል ውሕስነት ክደሊ እየ። እዚ ኸኣ ናይ ግድን እዩ። እዋ፣ ፍቕረይ፣ ፕሮሚስ ሪንግ ምሽ ገይረልኪ ኣለኹ? እዋ፣ እንታይ ደኣ ኮንኪ? እዚኣ ደኣ ኣነ ንስኻን ንፈልጣ እያ። ኩሉ ሰብ ዝፈልጦ ፕሮሚስ ሪንግ ክትገብረለይ ይደሊ ኣለኹ። ኮለል ትፈትዊ ጓልኪ ሕጸ ማለትኪ ድዩ? እወ ሕጸ። ኣይተሃወኽናን? ኣይተሃወኽናን። ነዊሕ ኢና ዜርና። ኩሉ ነገርና ተፋሊጥና ኢና። እንታይ ኣሎ ድዩ ዝተረፈ? ፍቕረይ፣ ኣነ እውን ሕጸ ይደሊ እየ። ምስ ገዛና እሞ ክዘራረብ፣ ብድሕሪኡ ሓዲኡ ንውስን። ጽቡቕ ሕራይ፣ ኣይትደንጒ። ግዜ ጥራሕ ኣይትብላዕ። ቀልጢፍና ንወስን። ሕጸና ሕጂ ተጌርናዮ፣ መርዓና ከኣ ምስ መመረቕታና ክንገብሮ ኢና። ከምዚኣ ጌርካ ቅስነኒ እስከ። ብዛዕባ መርዓ፣ ብዛዕባ ሓዳር ጥራሕ ኣለኒ። ንጓል እኮ ከምዚኣ እንዳበልካ ብዛዕባ መርዓ ክተቕስና ከለኻ እንታይ ይስምዓ ትፈልጥ? ንወድኸ? ንስኹም ደኣ እንታይ ደልቡ ኣለኩም እዩ? ንዓራት ሕራይ ምስ በልናኩም ከም ዝተፈቐርኩም ኮይኑ ዝስምዓኩም። ንስኺ ንወዲ ከም እንስሳ ኢኺ ትርእዮ ምሽ? ደሓን፣ ኣነ ሰሚዐልኪ ኣለኹ። ካልኦት ኣወዳት ተሰሚዖም ግን ሃሪሞም ከይቀትሉኺ እየ ዝፈርሕ። ከይሃርሙኺ ዲኻ ዝበልካኒ? ምህራም ደኣ መን ክቕድመኩም? ካልእ ኢኹም ክትገብሩ ዘይትኽእሉ እምበር። ብዝኾነ ፍቕረይ፣ ንስኺ እውን ንገዛኺ ብዛዕባ ሕጸና ኣዘራርብዮም። እቲ መዓልቲ ክንውስን መታን። ግን ፍቕረይ፣ ዝኾነ ዝሓባእካለይ ነገር የለን ምሽ? እንታይ ማለትኪ እዩ? ከምቲ ናይ ኣርሴማ ዝሓባእካለይ እንድዒ ካልእ ነገር ከይህሉ። ንያት፣ በጃኺ ስምዒተይ ኣይትጉድእኒ። ኣነ ንዓኺ እሙን እየ። ዋላ ሓንቲ ዝሓባእኩልኪ ነገር የብለይን። ላሊ ላላይ ላይ ላሊለይ ላሊ ላላ ላላ።